ሰላም ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ሰላም ክትህልውና ተመነኹ። ንሎማዓንቲ ብዛዕባ ኣብ ትሬዲንግ እንጥቀመላ ፕላትፎርም ትሬዲንግቪው ትበሃል፣ ከመይ ጌርና ከም ንጥቀመላ እተርኢ ሓፃር ቪድዮ ሒዘልኩም መፅየ ኣለኹ። እዚኣ ትሬዲንግቪው ቅድሚ ዝኾነ ትሬድ ምግባርና ምስዚኣ ፋሚሊያር ክንከውን ኣለና ወይ ድማ ብጣዕሚ ፅቡቅ ጌርና ክንፈልጣ ኣለና። ንምንታይ? ኣብ ናይ ትሬዲንግ ግዜና ከባቢ 90% ግዜና ኣብዚኣ ፕላትፎርም እዚኣ ኢና ነሕልፎ። ምክንያቱ ኣብ ሞባይልና ወይ ኣብቲ ናይ ሜታትሬደር 4 ትሬድ እንገብረሉ ፕላትፎርም ኣብኡ ማርኬት ኣናላይዝ ክንገብር፣ እቲ ስክሪን ንእሽተይ ስለ ዝኾነ ፅቡቅ ክረኣየና ስለ ዘይክእል፣ ማርኬት ኣናላይዝ እንገብረሉ ግን እዚ ሜታትሬደር ፕላትፎርም ስለ ዝኾነ ፅቡቅ ጌርና ምፍላጡ ኣገዳሲ እዩ። ኦኬ፣ ሓንሳብ ኣብ ጉግል ኣቲና ሜታትሬደር 4፣ ሶሪ፣ ትሬዲንግቪው ኢልና ምስ ከፈትና፣ ሎጊን ናህና ኢሜል ክሪኤት ጌርና፣ ምስኦም ሬጅስተር ምስ ገበርና፣ እዚ ትሬዲንግቪው ከም ዝሪኦ ዘለና ክኽፈተልና ይኽእል ማለት እዩ። ድሕሪኡ ምስ ተኸፈተ እቲ ንሕና እንደልዮ ትሬድ ክንገብሮ እንደሊ ካረንሲ ወይ ድማ ፔር ኩሉ ግዜ ኣብዚ ይመፅእ ማለት እዩ። ስለዚ ከም ዝሪኦ ዘለና ኣብዚ ክሊክ ብምግባር እቲ ትሬድ ክንገብሮ እንደሊ ዝተፈላለየ ማለት እዩ፣ ፔር፣ ካረንሲ ክኸውን ይኽእል፣ ኢንዳይስስ ክኸውን ይኽእል፣ ጎልድ፣ ኮሞዲቲ፣ ዝኾነ ማለት እዩ። ኣብ ዓለም ትሬድ ዝግበር ነገር ኣብዚ ብምፅሓፍ እቲ እንደልዮ ነምፅእ። ንኣብነት እንድሕር ኣብዚ ጎልድ ኢለ እንድሕር ፅሒፈ ንኣብነት ከም ዝሪኦ ዘለና እቲ ናይ ጎልድ ኣብዚ ዝርዝር ይመፀና ማለት እዩ። እዚኦም በዚ የማናይ ኢድ ንሪኦም ዘለና ኸ ብሮከር ማለት እዩ። ምክንያቱ ዝተፈላለዩ ሬጉሌትድ ዝኾኑ ብሮከርስ ነቲ ትሬድ እንገብሮ ንዕኡ ንዓና ዝህቡና እዮም። እዚ ሕጂ እቲ ናይ ብሮከርስ ሊስት እዩ። ሕጂ ካብዚኦም ንሕና እንጥቀመሉ ዝኾነ ሬጉሌትድ ዝኾነ እቲ ናቱ ስፕረድ ውሑድ ዝኾነ ብሮከር ንመርፅ ማለት እዩ። ስለዚ ሓንሳብ ኣብዚ መሪፅና ንኣብነት እዚ ሞስት ፖፑላር ዝኾነ ኣዋንዳ ዝበሃል ማለት እዩ። ነዚ ክሊክ ምስ ገበርኩ ኣብ ናይ ኣዋንዳ ዘሎ ማርኬት ከምዚ ይመፀኒ ማለት እዩ። ብምቕፃል ኣብዚ ንሪኦ ዘለና 15፣ 1፣ 4 ዝብል ዘሎ ኣብዚ ዘሎ ከዓኒ ናይ ታይም ፍሬም ማለት እዩ። ነቲ ቻርት ብምንታይ ታይም ፍሬም ኢና ክንሪኦ እንደሊ ኣብዚ ክሊክ ብምግባር ካብ 1 ደቂቕ ክሳብ ናይ ሓደ ወርሒ ዝኣክል ሊስት ኣለና ማለት እዩ። ስለዚ እዚ ከዓ ነቲ ቻርት ቤናይ ታይም ፍሬም ወይ እቲ ምንቅስቃስ ናይቲ ማርኬት ቤናይ ግዜ ኢና ክንሪኦ እንደሊ። ኣብዚኣ ታሕቲ ኣድ ትብል ኣላትና። ኣብዚኣ ኣድ እዚኣ ክሊክ ብምግባር ኣብዚኣ ኣድ እንድሕር ጌርና ኣብዚኣ 1 ትብል ኣላትና። ዝደለናዮ እዚ ከዓ ባዕልና ክንውስኽ ንኽእል። ንኣብነት 8 ኣዋርስ ወይ 6 ኣዋርስ እንድሕር ነቲ ቻርት ክንሪኦ ደሊና ነዚ ኣብዚ ዘላ 6 እንድሕሪ ጌርናያ ነዚኣ 6 ብምግባር ኣብዚኣ 6 እንድሕር ፅሒፍና ሽዑ ኣድ ንብላ እሞ ሚኒት ድዩ ወይስ ኣዋር ከዓ ትብላ ኣላትና። ኣብዚኣ ኣዋር ክሊክ ንገብረላ። ስለዚ ኣድ ምስ ገበርናያ ስትሬት ኣወይ ኣብዚ ሊስት ናህና ሕጂ 6 ኣዋርስ ይመፀና ማለት እዩ። ስለዚ ኣብኡ ኣብዚኣ ኣድ ትብል ዘላ ኣብዚኣ ብምእታው ነቲ ንደልዮ ታይም ከምዚ ጌርና ክንረኽቦ ንኽእል። ካብኡ ብምቕፃል ኣብዚ ናይ ካንድል ምልክት ኣላትና ማለት እዩ። ኣብዚ ከዓ ቤናይ ዓይነት ካንድል ኢና ክንሪኦ ንደሊ። ምክንያቱ ዝተፈላለዩ ካንድልስ እዮም ዘለዉ። እቲ ቀንዲ ፋሚሊያር ዝኾነ እዚ ኖርማል ካንድል ማለት እዩ። ከምኡ እውን ሃሎው ካንድል፣ ላይን፣ ሃይከናቺ ዝበሃሉ ዝተፈላለዩ ዓይነት ካንድልስ ኣለዉ። ስለዚ ኣብዚ እናቀያየርና ከዓ ነቲ ናይቲ ማርኬት ቻርት ከምዚ ጌርና ክንቀያይሮ ንኽእል። ስለዚ ፋሚሊያር ዝኾነ እዚ ካንድል ኢና ንጥቀም ማለት እዩ። ሃይከናቺ እውን ዝጥቀሙ ኣለዉ፣ ላይን ከማን ዝጥቀሙ ኣለዉ ማለት እዩ። እዚ ላይን ከዓ ኣብዚ ብምእታው እቲ ሻርፕ ኤጅ ናይቲ ወይ እቲ መወዳእታ በፂሕዎ ዝነበረ እቲ ማርኬት ከምዚ ገይሩ ከርእየና ይኽእል። ስለዚ ኣብዚ መፂና ከዓ እቲ ካንድል ንቕይር። ብድሕሪኡ ኣብዚ ኮምፓየር ዝብል ኣለና። ኣብዚ ኮምፓየር ዝብል ዘሎ ኣብዚ ምስ ጠወቕና ከዓ እዚ ኮምፓየር ከዓ ኮሪሌሽን ማለት እዩ። ኮሪሌሽን ሕጂ ምስ ጎልድ ዝተኣሳሰሩ ፓየርስ፣ ምስ ጎልድ ዝተኣሳሰርስ ከመይ ይኸይድ ኣሎ ክትርኢ እንተደሊኻ፣ ንኣብነት ጎልድ ኢልና ኣለና። ኣብዚ መፂና ከዓ እንድሕር let's say ዩሮ USD ንበል። ዩሮ USD እንድሕር ኢልና ሕጂ፣ ዩሮ USD ኢልና ኣብዚ መፂና ክሊክ እንድሕር ጌርና ብልዕሊኡ እቲ ቻርት ናይ ዩሮ USD ከምዚ ይመፀና ማለት እዩ። እዚኦም ፔር እዚኦም ሞስትሊ ኮሪሌትድ ኣይኮኑን። Let's say ብልክዕ ኤግዛምፕል ከርእየኩም እየ። እዚ DXY ዝበሃል ናይ ጎልድ ምንቅስቃስ፣ ናይ USD ምንቅስቃስ ዝሕብረና ማለት እዩ። ስለዚ DXY ከምዚ ንሪኦ ዘለና እንድሕር ንባይ ይኸይድ ኣልዩ፣ ኩሉ ግዜ DXY ከምዚ እንድሕር ይኸይድ ኣልዩ ኮይኑ ዩሮ USD ከዓ ነፃር ይኸይድ ማለት እዩ። እዚ እንታይ እዩ ዘርእየና ዘሎ? USD ስትሮንግ ክኸውን ከሎ ዩሮ ከዓ ይቕንስ ኣሎ ዋጋ ማለት እዩ። ስለዚ እቲ ኮሪሌሽን ክርኢ እንድሕር ደሊና ከዓ ከምዚ ጌርና እቲ ናይ ማርኬት ኣካይዳ ኣብዚ ንሪኦ ማለት እዩ። ስለዚ ብድሕሪኡ ኣብዚ ኢንዲኬተርስ ዝብል ኣለና። ኣብዚኣ ኢንዲኬተር ትብል ኣቲና ከዓ EMA ዲና ክንውስኽ ንደሊ፣ ሙቪንግ ኣቨሬጅ ዲና ክንውስኸሉ ንደሊ፣ ዝተፈላለዩ ኢንዲኬተርስ ኣብዚ ብምእታው ኢንዲኬተር ክንውስኸሉ ንኽእል ማለት እዩ። ንኣብነት እንድሕር ኣብዚ መፅየ ቦሊንጅር ባንድ ስትራቴጂ ይብለኒ ኣሎ። ኣብዚ እንድሕር መፅየ፣ ኦኬ፣ ሶሪ፣ ኣብዚ ስለ ዘለውኒ ማለት እዩ። ኣብዚ ሴቭ ኮይኖም ኣለዉ። እዚኦም እዮም እቶም ኢንዲኬተርስ ክንውስኾም እንደሊ ብሓፈሻ ኣብዚኣ ኢንዲኬተርስ ብምእታው። ስለዚ ካብኡ ቀፂልና ፋይናንሻል ዝብል ኣለና ኣብዚ። እዚ ፋይናንሻል ከዓኒ እንታይ ዓይነት ኒውስ እዩ ዘሎ ነቲ ማርኬት ክፀልወልና ዝኽእል ኩሉ ግዜ ክንከታተሎ ወይ ድማ ክንሪኦ እንደሊ ኣብዚ ኣቲና እቲ ዘድልየና ኒውስ ንፅሕፍ እሞ ኩሉ ግዜ ኣብ ታሕቲ መዓስ እዩ እቲ ኒውስ ዝመፅእ፣ ድሕሪ ክንደይ መዓልቲ እዩ ዝመፅእ፣ ኩሉ ግዜ ቻርት ናህና ክንከፍቶ ከለና ኣብ ታሕቲ ከም ሄድላይን ኮይኑ ይመፀና ማለት እዩ ኩሉ ግዜ። ስለዚ ፋይናንሻል ኒውስ ነቲ ማርኬት ዝፀሉ ንሕና ክንከታተሎ እንደሊ ኣምፂና ኣብዚ እንድሕር፣ እዚ ሕጂ ነዚ ናይ ፋይናንሻል ክንገብር እንተኮይና ኣፕግሬድ ናው ብለኒ ኣሎ። እዚ ኣፕግሬድ ዝብለና ዘሎ ናይ ትሬዲንግ ቪው ዝኽፈሎ ትሬዲንግ ቪው ኣሎ። እዚኣ ሕጂ ዘርእየኩም ዘለኹ ፎር ፍሪ እያ፣ ዝኾነ ዓይነት ከፍለሉ ኢና፣ ግን ከምዚ ንብሎ ዘለና ተወሳኺ ሓበሬታ ኣብ ንደልየሉ ግን ንወርሒ በብናቱ ይፈላለ። ካብ 15 ንላዕሊ ንወርሒ እንዳኸፈልና ክንጥቀመሉ ንኽእል። ቀፂሉ ኣብዚ ተምፕሌት ዝብል ኣለና። ኣብዚ ተምፕሌት ከዓ እዚኦም ኣብዚ ዝገበርናዮም ኢንዲኬተርስ ናህና ሴቭ እንገብሮም ማለት እዩ። ኣብዚ ብምምፃእ ሴቭ ክንገብሮም ንኽእል እቶም ናህና ኢንዲኬተርስ። ብምቕፃል ኣብዚ ኣለርት ትብል ኣለና። እዚ ኣለርት ከዓ ሓደ ኣዝዩ ሓጋዚ ዝኾነ እዩ። እዚ ሓገዝ ናቱ ከዓ እንታይ እዩ? ኦኬ፣ let me stop this. ኦኬ፣ እዚ ኣለርት ከዓ ንኣብነት እዚኣ DXY ኣብዚኣ ላይን እዚኣ ምስ በፅሐት ሆሪዞንታል ላይን ገይረ ኣብዚኣ ፕራይስ ኣብዚኣ ላይን እዚኣ ምስ በፅሐት ድሕር ኖቲፊኬሽን ክትመፀኒ ደልየ ኣብዚኣ ላይን እዚኣ ጠዊቐ ሽዑ እዚኣ ኣድ ኣለርት ይብላ። ኦኬ፣ እዚ ኣለርት እዚ ንዓይ ሰንድ ኢሜል፣ ብኢሜል ድዩ ክመፀኒ ዝደሊ፣ ኣብ ናተይ ኮምፒውተር ድየ ኖቲፊኬሽን ፖፕ ኣፕ ዝደሊ፣ ወይ ድማ ናይ ትሬዲንግ ቪው ኣፕሊኬሽን ብምውራድ ኣብቲ ናይ ትሬዲንግ ቪው ኣፕሊኬሽን ክመፀኒ ድየ ዝደሊ፣ ከምኡ እውን ሞር ኣሎ ኣብዚ። ኣብዚ ብምእታው ከዓ ብኢሜል ድዮም ክሰዱለይ ዝደሊ፣ ብSMS ድዩ፣ ብዝኾነ ብዙሕ ንዓይ ክሕብሩኒ ዝኽእሉ መንገድታት ኣሎ። ልክዕ እቲ ፕራይስ ኣብቲ ኣነ ማርክ ገይረዮ ዘለኹ ወይ ደልየዮ ዘለኹ ዞን ኣብኡ ክሮስ ክገብር ከሎ ማለት እዩ። ስለዚ እዚ ኣለርት ዝኾነ ማርኬት ሚስ ንኸይንገብር ሓንሳብ ሰት ኣፕ ጌርና፣ ከምኡ እውን ኣብ ስክሪን ኮይና ንዕኡ ምሕላው ኣየድልየናን እዩ። ሓንሳብ እቲ ኣለርት ሰት ኣፕ ምስ ገበርናያ ኣብ ሞባይልና ክመፀና ይኽእል፣ ኢሜይል ክመፀና ይኽእል፣ ኣብ SMS ብዝተፈላለየ መንገዲ ክመፀና ይኽእል። ብምቕፃል እዚ ሪፕላይ ይብለና ኣሎ። እዚ ከዓ እቲ ናትና ማርኬት ቀዲሙ ዝነበረ፣ let's say እንድሕር ካብዚ ክጅምር ኮይነ፣ ካብዚ እንድሕሪ ጀሚረ ብድሕሪኡ ዘሎ ሽዑ ኣውቶ ባዕሉ እቲ ማርኬት ከመይ ከም ዝኸይድ ዘሎ ከም ዝኸደ ማለት እዩ። ነቲ ናትካ ስትራቴጂ ወይ ድማ እቲ ናትካ ፕሪዲክሽን ነቲ ማርኬት ከመይ ከም ዝነበረ ክትሪኦ እንድሕር ደሊኻ እዚ ሪፕለይ ትብሎ ማለት እዩ። እዚ ሕጂ ኣነ ፔጅ ስለ ዘይጥቀም ክሰርሓላ ኣይክእልን እዩ፣ ግን ክንጥቀመሉ ኣብ ንደሊ ምስ ከፈልና ማለት እዩ። ንኣብነት ኣብዚ እንድሕር ገይረዮ እዚ ካብዚ ጀሚረ ፕለይ ኣብዚ ኣለኒ ማለት እዩ። እንድሕር ከምዚ ገይረ ክጥቀመሉ ጀሚረ ማለት እዩ። ሽዑ ኣውቶማቲካሊ እቲ ድሕሪት ዘሎ ማርኬት ባዕሉ ይቕፅል። ሕጂ ግን ስለ ዘይከፈልናሉ ክገብረልና ኣይክእልን እዩ። ኦኬ፣ ብድሕሪኡ ኣብዚ ሴቲንግ ንመፅእ ማለት እዩ። ኣብዚ ሴቲንግ መፂና፣ ሴቲንግ ከዓ ሕብሪ ናይዚ ካንድል ክንቅይሮ ኣብ ንደሊ፣ ሕብሪ ናይዚ ባክግራውንድ ናህና ክንቅይሮ ኣብ ንደሊ፣ ተፈላለየ መንገዲ ማለት እዩ። ነዚ ባክግራውንድ ናህና ዋይት ገይረዮ ዘለኹ ሕጂ ኣነ፣ እዚ ባክግራውንድ ናብ ካልእ ከለር ክቕይሮ ኣብ ዝደሊ፣ ካንድል ኣብ ክንዲ ሬድ ወይ ድማ ብሉ፣ ሬድ ኤንድ ብሉ ዘሎ ኣብዚ ዝተፈላለየ ሕብሪ ካልእ ክቕይሮ ኣብ ዝደሊ ድማ ኣብዚ ሴት ብምምፃእ ሽዑ ኣብዚኣ ኦኬ ይብላ ማለት እዩ። እዚኣ ከዓ ንኩሉ እቲ እንሰርሖ ስራሕ ዝተፈላለየ ነቲ ባክግራውንድ ይኹን እቲ ቻርት ይኹን ኤቭሪቲንግ ኣብዚኣ ኣቲና ሰት ኣፕ ንገብር። ብምቕፃል ኣብዚ ካሜራ ኣላትና። ኣብዚ ናይ ካሜራ ዘላ ከዓ ኣብዚኣ ክሊክ ብምግባር ነቲ ናህና ቻርት ምስ ናህና ግሩፕ ወይ ምስ ናህና ሰብ እቲና ሸር ክንገብሮ እንደሊ ኮፒ ጌርና እቲ ሊንክ ንሰደሎም። ኮፒ ጌርና እቲ ቻርት ኣብ ትዊተር ዲና ክንሰዶ ንደሊ፣ ሴቭ ዲና ክንገብሮ ንደሊ ከም ኢሜጅ፣ ኮፒ ዲና ነቲ ቻርት ዝተፈላለየ ክንገብሮ ንኽእል ከዓ ከምዚኣ ጌርና ኣብዚኣ ካሜራ ብምእታው ነቲ ቻርት ናህና ናብ ሰባት ክንሰዶ ንኽእል ማለት እዩ። ኣገን ኣብዚ ራይት ሃንድ ሳይድ ዎች ሊስት ዝብል ኣለና። እዚ ዎች ሊስት ከዓ ንሕና ብቐረባ እንከታተሎም ወይ ብቐረባ ትሬድ እንገብሮም ኣብ ክንዲ ኣብዚ ኣቲና ኣብዚ ናይ መጀመርታ ኣቲና ሰርች ንገብር፣ ሓንሳብ ሰርች ምስ ገበርናዮም ኣብዚ ሴቭ ንገብሮም። ኣብዚ ዎች ሊስት ከመይ ንገብሮም? ኣብዚ ምስ ሰራዕናዮም ሓንሳብ ሎንግ ፕረስ ምስ ገበርና፣ ሎንግ ፕረስ ጌርና ኣጃስት ንገብሮም ማለት እዩ። ነስተኻኽሎም በብናቶም ኣልፋቤቲካል ኦርደር ማለት እዩ። ንኣብነት ኣብዚ ከም ዝሪኦ ዘለና ሕጂ እቲኦም ቀንዲ ኩሉ ግዜ ትሬድ ዝገብሮም ኣብ ላዕሊ ከም ዝህልው ይገብሮም፣ ከከም ኣድላይነቶም ማለት እዩ። ከምዚ ጌርና ንሰርዖም። እሳ ሓንሳብ ሎንግ ፕረስ ንገብር እሞ ከምዚኣ ጌርና ከነንቀሳቕሳ ንኽእል ኢና ናብ ዝደለናያ ቦታ እቲኣ ፔር። ስለዚ ኣብዚ እንድሕር ርኢናዮ USD USD፣ USD CAD፣ USD CHF፣ USD JPY ኢሉ ኣሎ ኣብዚ። ኣብዚ ከዓ NZD CAD፣ NZD ናይ NZD ዝኾኑ፣ ከምኡ እውን ኣብዚ ናይ GBP ዝኾኑ፣ ከምኡ እውን ናይ ዩሮ፣ ከምኡ እናበልና በብኣልፋቤት ከምዚኣ ጌርና ንሰርዖም። ድሕሪኡ ኣብዚ ንሪኣ ዘለና ፕላስ ሳይን ኣላትና። ኣብዚኣ ፕላስ ሳይን እዚኣ፣ ኖ ሶሪ፣ ኣብዚኣ ፕላስ ሳይን ብምጥዋቕ ከዓ ኣብ ዎች ሊስት ክኣቱ ዝደለናዮ ኣብዚኣ መፂና ንፅሕፎ እቲ ዝደለናዮ ሊስት ማለት እዩ። ሽዑ ስትሬት ኣወይ ኣብዚ ናህና ዎች ሊስት ይኸይድ። ንኣብነት AUD JPY እንድሕር ገይረ ኣብዚ ንኣብነት ሕጂ AUD JPY። ኦኬ፣ ስለዚ ሰሌክት ክገብረ ስትሬት ኣወይ ሕጂ ራእይዋ AUD JPY ኣብዚ ሊስት መፅያትለይ ኣላ ማለት እዩ። ስለዚ እዛ ዎች ሊስት ከምዚ ይገብራ። ኣገን ኣብዚኣ ሰለስተ ላይን ኣለዋና ናይ ሴቲንግ ማለት እዩ። ኣብዚኣ ኣንጎሎ እዚኣ ነዚኣ ክሊክ ብምግባር ከዓ ነቲ ሪኔም ዝብል ኣለና። ነዚ ዎች ሊስት ናህና ዝኾነ ኔም ክንህቦ ንኽእል ማለት እዩ። እሱ ወይ ብቀረባ ዝኾነ ስም ናትካ ጌርካ ኤዲት ክትገብሮ ትኽእል። ኣብ መወዳእታ ኣብዚ ታሕቲ ፎልደር ትመስል ኣላትና። ኣብዚ ፎልደር እዚ ክሊክ ብምግባር ከዓ ሓንሳብ እቲ ናህና ኣካውንት ምስዚኦም ኣብዚ ዘለዉ ብሮከር፣ ዝተፈላለዩ ብሮከርስ ኣለዉ። እዚ ምስዚኦም ብሮከር እዚኦም ኣካውንት ኮኔክት ንገብር ማለት እዩ። ኣካውንት እንድሕር ስትሬት ኣወይ ኣብዚ ኮኔክት ጌርና ምስቲ ንደልዮ ብሮከር ማለት እዩ። ኣብ ክንዲ ኣብቲ ሜታ ትሬደር 4 መፂና ትሬድ ንገብር፣ ብቐጥታ ብትሬዲንግ ቪው ጌርና ጥራሕ ትሬድ ክንገብር ንኽእል ማለት እዩ። ስለዚ እቲ ኣካውንትና ምስዚኦም ብሮከር እዚኦም ኮኔክት ንገብሮም ከምዚ ጌርና ማለት እዩ። ኣገን ኣብዚ ሌፍት ሃንድ ሳይድ ከዓ እቶም ንዝኾነ ነዚ ንመስኣሊ እንጥቀመሎም ወይ ድማ መሳርሒታት ከዓ ኩሎም ኣብ ዘለውና ኣብኦም ክሊክ ብምግባር ከዓ ኩሉ እቲ ቨርቲካል ዲ ሆሪዞንታል ዲ ዝተፈላለየ ላይንስ ኣለውና ኣብዚ ማለት እዩ። ኣብዚ እንዳኣተና ከዓ ነዚ ማርኬት ማርክ ንምግባር እንጥቀመሉ ቱልስ ብምልኦም ኣለውና ኣብዚ። ከምኡ እውን ፒፕ ሜጀር ክንገብረሉ እንኽእል እንደሊ ማለት እዩ። ክንደይ ፒፕ ከይዱ ሓደ ማርኬት እንድሕር ክንፈልጥ ደሊና ከምዚ ጌርና ኣብ ክንዲ ባዕልና ማይናስ ኦር ፕላስ ጌርና ነቲ ፒፕ ንረኽቦ ስትሬት ኣወይ እዚኣ ሩለር እዚኣ ከዓ ባዕላ ሜጀር ትገብረልና ማለት እዩ። ሕጂ እዚኦም ብምልኦም ኣብዚኣ ሌፍት ሃንድ ሳይድ ዘለዉ ቱልስ ኩሎም ንጥቀመሎም ማለት ኣይኮነን፣ ግን እቲኦም ፖፑላር ዝኾኑ ኩሉ ግዜ እንጥቀመሎም ሆሪዞንታል ላይን ወይ ድማ ቨርቲካል ላይን ከምኡ እውን ትረንድ ምስኣል እንጥቀመሉ ላይን ማለት እዩ። እዚ ትረንድ ላይን ከምዚ ፉርሳን ኦኬ፣ ከምዚ ጌርና ክንስእል ምስ እንደሊ ኣብቲ ናህና ማርኬት ወይ ኣብቲ ናህና ቻርት እንጥቀመሎም ቱልስ ከዓ በዚ ኣለውና ማለት እዩ። ስለዚ ከምዚ ጌርና ባዕልና ሞር ክንፈልጦ እንድሕር ደሊና ግን ሞር ፕራክቲስ ክንገብሮ ስለ ዘለና ፕራክቲስ ጌርና ነዚኣ ከም ፃዕዳ ኢድና ክንፈልጣ ክንክእል ኣለና ቅድሚ ናብ ትሬዲን ምእታውና። ምክትታልኩም እናመስገንኩ ሎም መዓልቲ ዝበልኩ ኣብዚ ወዲአ ኣለኹ። Thank you.